ተዓወት። ሃሎ፣ ሃሎ፣ ሃሎ። ኣብ ዘዘለኹሞ ከመይ ኣለኹም ክቡራት ተዓዘብቲ? ሎሚ ብዛዕባ ፋሽን ዕላል ኣለሃና። ፋሽን ናይ ኣዘራርባ ፋሽን። ሕጂ ቃላት በብግዚኡ ንቀያየር እዩ። ዋላ ኣብ ማሕላ ቀደም ንኣሽቱ እንከለና ወይ ቅድሜና ዝነበሩ ክምሕሉ ከለዉ እንታይ ይብሉ? "ተሓምሽሸኒ፣ ትጨብጠኒ፣ ትኾርንየኒ" ገለ እዩ ነይሩ። ዳሕራይ ብድሕሪኡ ዝመጸ ኸኣ ኣብ 70ታት 80ታት ዝነበረ ኸኣ "ወዲኒ ነቢ፣ ውሕያዲኒ፣ ኣብ ናረጋዊ፣ ኣብ ነፍሊቆሰይ" ገለ ነይሩ። ናይ ሕጂ ኸ "መይተ ሕደር" ገለ ኸኣ ኣሎ። ናይ ሕጂ እቲ ዘራርባ እቲ ቋንቋስ ይፈላለ። በቲ ድሕሬና ኮይኖም ክልተ መንእሰያት የዕልሉ ነይሮም። "ግደፎ እንዶ ያኺ፣ እቲ ዓምና ዓጭዕጭኒ፣ ዳሕራይ ከይደ ቁሩብ ቢዝነስ ዝገበርክዎን ቅጣባ ነይረናኒ፣ እታ ትግጥማ ቺክስ ገለ ይብልካ ተሃርመለይ ኖ ቴሌፎን። ኣነ ኸኣ ዝኾነ ይኹን ኢለ ግሩሽ ዘይብለይ እኮ እየ፣ ጠልዒ ኢለያ። ኦ ማይ ጋድ ጥራይ እየ ድብል ነይረ፣ ገለ እንተረኸብኩ ኢለ እኮ እየ። ከዓ ኣብዚ ኣይረኸብኩን። ኣብ መጨረሻ እንታይ እየ ድገብሮ እንዳልኩ ከለኹስ፣ እንታይ እስከ እታ ዶናስ ኣይተጀልወኒ እሞ እንታይ ጌርካ?" ብሎ ተዓርኩ። ዋ፣ ካብኡ ደኣ ገለ ክልተ ዳብል ላምባይ ተወጊኤ ከይደ ዶሪመ፣ ከምቲ ዘየለ ዶሪመ ገለ ኢሎም። ሽዑ እታ ጥቓይ ዝነበረት ሰበይቲ፣ "ትሰምዕዮም ዶ ጸኒሕኪ?" ኢለያ። "ኦ፣ ገሪሙኒ እኳ እዩ፣ እንግሊዝ ኣለዎ፣ ዓረብ ኣለዎ፣ ትግርኛ ኣለዎ፣ ጥልያን ኣለዎ፣ ገሪሙኒ። እሞ ሰሚዕክዮ ዶ?" ብላ። "ዋ፣ ወስ ምስ ማዳ ሰሚዐ እሞ ተረዲእኪ?" "ዋ፣ መጀመርያ ክርድኣኒ። ኣነ እኮ እታ ሓወይ ሓንቲ ቋንቋ እየ ዝሰምዕ እምበር ፍትፍት ዶ ሰሚዐ?" ኣብዚ ሕጂ እዋን ካብ ስነ ጥበብ ቁሩብ ርሒቑ ኣሎ ሳንዲያጎ። ምናልባሽ ሳንዲያጎ ካብ ስነ ጥበብ ድዩ፣ ካብ ቶክ ሾው ድዩ፣ ካብ ዝኾነ ነገራት ብምርሓቑሲ፣ ሳንዲያጎ ዶ ኣይኮነ ከሲሩ ነዚ ወለዶ እዚ? እዚ ወለዶ እዚ ንሳንዲያጎ ከሲርዎ። ንሕና ኢና ንሳንዲያጎ ንኸስሮ ዘለና ኣብዚ ግዜ እዚ። እምበር ሳንዲያጎ ንማንም ወለዶታት ክኸስርሲ ኣይክእልን እዩ። ምክንያቱ እቲ ናቱ ጥበብ፣ እቲ ናቱ ስፍሓት ናይ ኣእምሮ፣ እቲ ብልሒ ናቱ፣ እዚ ወለዶ እዚሲ ክሰምዖ ክኽእል ኣለዎ፣ ክዘናግዓሉ ክኽእል ኣለዎ። ብዙሕ ዓይነት ኣንግላት ስለ ዘለዎ ሳንዲያጎ ማለት እዩ። ስለዚ ካብ ስነ ጥበብ ምርሓቑ ሳንዲያጎሲ ንሕና ኢና ንህሰ ዘለና ማለት እዩ። ብፍላይ ከዓ እዚ ሓድሽ ወለዶ ማለት እዩ። ንሳንዲያጎሲ ብዘይ ምስምዑ፣ ብዘይ ምርኣዩ፣ ሓሳባቱ ብዘይ ምዝንግዑሲ፣ እዚ ወለዶ እዚ ዝህሰ ዘሎ ማለት እዩ። ሰሲዕካ ከይትብለኒ እምበር ንዓይ ብኹሉ ክመፀኒ ደስ ይብለኒ። ብሕደማ ነዚ ዘሎ ናይ ደርፍን ደረፍትን ሃዋሁ ምቐየሮ፣ በቲ ሕደምኡ ገይሩ ምቐየሮ ኢለ ይሓስብ። ብሕደማ ክመፀኒ ደስ ይብለኒ። ዘልኩ ደኣ ከዓ፣ እታ ዘልኩ ደኣ እታ ኣብተን መፅሄታት ነበራ ተኣኪበን እየን ወፅየን። ካልእ ዘልኩ ደኣ፣ ካልእ ምዕራፍ ዝሓዘ ዘልኩ ደኣ ከንብብ ከዓ ደስ ይብለኒ። ስታንዳፕ ኮሜዲ ከዓ ከምኡ ናቱ ካብቲ ኣብቲ ዘልኩ ደኣ ዝተነበበ ደይኮነስ ናቱ ዛንታ ፈጢሩ ሓደ ናይ ስታንዳፕ ኮሜዲ ብቐጻሊ ክመጸና ኣብ ዩቲዩብ ኣብ ካልእ ኣጋጣሚታት ደስ ዝብለኒ። ግርማይ ዮሃንስ ሳንዲያጎ ካብ ኣርት ርሒቑ ብምህላዉ፣ እንድዒ እቲ ምናልባት ናይ ውልቁ ነገራት እሱ ይፈልጦ ይኸውን፣ ግን ብሓቂ ግን ንሕና ኩልና ኢና ከሲርና ዘለና፣ ቀሊል ኣይኮነን። ምኽንያቱ ከም ዝበልክዎ ግርማይ ዮሃንስ ኣብ ሓደ ኩርናዕ ጥራይ ኣተኲሩ ዝሰርሕ ሰብ ኣይኮነን። ኣብ ኩሉ ዓይነት ኣተና ናይ ጥበብ ዝጸንሓካ ሰብ ስለ ዝኾነ ሕማቕ ይስምዓኒ። ክምለሰና ብሓቂ ከኣ ብዓቢ ምትስፋው ከኣ ንጽበዮ። ብሓቂ ከኣ እንተተኻኢሉ እውን ኣብ ቀረባ ግዜ እውን ብናቱ ስራሓት ብናቱ ጥበብ ተኻፈልቲ ንኽንከውን ከብቅዓና እውን በዚ ኣጋጣሚ እዚ ምሕጽንታይን ለበዋይን የቕርብ። ሓፈሻዊ ብዛዕባ ሳንዲያጎ ክዛረብ እንተኾይነ ከዓኒ፣ ሳንዲያጎ ሓዳሚ እዩ። ኮሜድያን እዩ። ሓፂር ፅሑፍ ናይ ምፅሓፍ ዓቕሚ ኣለዎ። ርኢና ኢና ገለ ፅሑፋት ማለት እዩ። ኣብቲ ናይ ሕደማ ሓደ ግዜ ምስ ሰባት ንዕል ነርናስ፣ ናይ ኣበባ ሃይለ ጭር ሰሚዐ ደወል ትብል ሕደማ ናይ ሳንዲያጎ ገለ ኢልና ምስ ኣዕለልናስ ሓደ ዓርክና እንታይ ዘኪረ? ኦኬ፣ እዚኣ ቴሌፎን እንዳደወልካ መዘግሒ ካሜራ ብሕደማ እዩ ጀሚርዋ ነይሩ ማለት እዩ። ገለ ኢሉስ የስሕቐና ነይሩ። ዝያዳ እቲ ናይ ሳንዲያጎ ፍሉይ ዝገብሮ ከዓ ኣብቲ ናይ መዘንግዕ ብቴሌፎን ማለት እዩ። ንክትሰምዖ ከለኻ ማለት እዩ። ነቲ ሳምታይምስ መዘንግዕ ቴሌፎን እንታይ ይገብሩ መሲልካ ኣብ ገለ ክትሪኦ ከለኻ ነቲ ዝዝንጋዕ ዘሎ ሰብ ኢሞራል ዝኾነ ኣጠቓቕማ ይጥቀሙ። ብጣዕሚ ኢሞሽናል ይኸውን ወይ ክትዛረቦ ዘይግባእካ ቃላት ይዛረቡ እሞኒ እቲ ሰብ ይቁጣዕ ወይ በቲ ናቱ ዲፎልት እዮም ዝመፁ። ኣብ ገለ ዝረኣኹ ናይ ኤርትራ ናይ መዘንግዕ ቴሌፎን ናይ ሳንዲያጎ ከምኡ ኣይኮነን። ዝበዝሕ ግዜ ኣብ ዓበይቲ ሆቴላት ትካላት ገለ እዩ ዝብል ነይሩ። ነቲኦም ትካላት ከም ኣምፃኢ ንብረት ወይ ደላይ ዓራት ኮይኖም ዝዛረቡ ብጣዕሚ ኣስሓቕን ኣዛናይን ነይሩ። ነቲ ዝዝንጋዕ ሰብ እውን ጣዕሳ ዘይፈጥር ነገር። ገለ ሰባት ግን ጣዕሳ ዝፈጥረሎም ኣሎ። ስለምንታይ ከምዚ ይብለኒ? ክዝረብ ዘይግብኦ ሰብ ናብ ህዝቢ ዝቐርብ ዘረባታት ነይሩ። ብዛዕባ ከዓ እቲ ናቱ ብቕዓት ከዓ ኣብዚ ከዓ ደስ ይብለኒ ነይሩ። ሕራይ፣ ሳሙኤል ክሓተካ እየ ሕጂ። ኣነ መን ሽመይ? መን ሽመይ ኣነ? ሳንዲያጎ። ኣጣቕዕሉ። ኦ፣ ካልእ ነገር እዩ። ሳንዲያጎ እንታይ ማለት እዩ? እንታይ ማለት እዩ? ሳንዲያጎ። እወ። በራሕ። በራሕ፣ በራሕ ማለት እዩ። በራሕ ማለት እዩ። ካልእ ከ እንታይ ማለት እዩ? ሳንዲያጎ ማለት እንታይ ማለት እዩ? ሳንዲያጎ። እወ። ጎራሕ። ጎራሕ። በራሕን ጎራሕን ማለት እዩ። ሕራይ። ሳንዲያጎ እንታይ ማለት እዩ? ሳንዲያጎ። እወ። ጎራሕ። ጎራሕ። ካልእ ኸ? ካልእ? እዚ ካልእ ኸላይ በራሕ። በራሕ፣ በራሕ፣ ጎራሕ። ኣብ መደብ ተዓወት ማለት እዩ፣ ኣብ ናይ መዓልቲ ናጽነት ኣብ መደብ ተዓወት ዘቕርቦ ነበረ ሓሳባት ቀንዲ ከፍትዎ ካብ ዝኸኣለ፣ ንኣብነት ኣብ መደብ ናይ ቆልዑ፣ ኣብ መደብ ላዛ ኣብ ዝሰርሓሉ ዝነበረ፣ እቶም ህፃውንቲ ስግንጢራዊ ሓሳብ ከቕርቡ እንከለዉ፣ ሳንዲያጎ ከዓኒ ስግንጢራዊ ሓሳብ ዝጋጮ ምስቶም ናይቶም ህፃውንቲ የቕርበልካ እሞኒ፣ ናይ ክልቲኡ ሓሳባት ኣብ ኣእምሮኻ ኣትዩስ ካልእ ዓይነት ፋንታዚ ይፈጥረልካ። እዚታት ሕጂ ሓደ ካብቲ ንሓንቲ ስድራ ቤት ዘሰማምዓ ነገራት ይኸውን ማለት እዩ። እቶም ቆልዑ ካልእ ይዛረቡ፣ ንሱ ካልእ ሓሳባት ኣምፂኡ ምስቲ ናቶም ሓሳብ ምስ ኣጋራጨዎ ካልእ ዓይነት ሓሳባት ይፍጠር። ኣይደኖ ሕጂ ነዊሕ እዋናት ስለ ዝኾነ ክዝክሮ ኣይክእልን እምበረይ፣ ዳርጋ ከምኡ ዓይነት ገይሩ እዩ ዘዘናግዕ ማለት እዩ ሳንዲያጎ ነይሩ። እታ ካብ ኩሉ ንዓይ ካብ ንእስነትና ጦብላሕታ ትገድፈለይ ከኣ ኣብቲ ኣብ ኩሉ እንድዩ ዘድምዕ ግርማይ ሳንዲያጎ፣ ግን ኣብቲ ናይ ህጻናት ወሪዱ ዝገብሮ እዛ ላዛ ቆልዑ ትብል ብጣዕሚ ከምዚ ፋን ገብረካ እዩ። ዋላ ነቲ ዓብሲ ኣብቲ ደረጃ እቲ ናይ ዕድመ ናይ ቁልዕነት ስለ ዘውርዶ ደስ ይብለካ። ምኽንያቱ ኣብ ሓደ ገዛ ኩሉ ዓይነት ፋሚሊ ኣሎ፣ ህጻን ኣሎ፣ ማእኸላይ ኣሎ፣ ስድራ ቤት ብዓቢኡ ኣለዉ። ሕጂ ንኹላትካ ብሓደ ብሃንቀውታ ነታ ሰዓት ሓሊኻ ከም ትርኢ ስለ ዝገብር ኣዝዩ ጊፍትድ ስነ ጥበባዊና ኢና ከሲርናዮ ዘለና። እወ፣ ኣብ ቅነ 24 ግንቦት ካብ መደብ ተዓወት ዝፈትዎ መደብ ነይሩ። ብፍላይ ናይ መዘንግዕ ቴሌፎንሲ ማራ ኣዝያ ደስ ትብለኒ ነይራ። እቲ ኣቀራርባ፣ እቲ ውሕልነት፣ ፕላስ እቲ ናቱ ብቕዓት እውን ደሚርካሲ ነቶም ዘዘንግዖም ዝነበረ ሰባት ካብ ሓደ ክውንነት ወጻኢ ንዝኾነ፣ ክሳብ ኣብ ደረጃ ናይ ንእስነት ወሪድና ክንሪኦ ከለናስ ንሓደ ተራ ቆልዓ እውን ከስሕቖ ናይ ዝኽእል ብቕዓት ዝነበሮ ስለ ዝኾነ ኣዝየ ይፈትዋ ነይረ። እቲ መደብ ብኸመይ ይፈትዎ ነይረ መሲልካ ኣስሚ ሓወይ? እቶም ናይ ህፃናት መደብ እዩ ዝያዳ ዝምስጠኒ ነይሩ። ላዛ ቆልዑ። ላዛ ቆልዑ ማለት እዩ። ስለምንታይ ክምስጠኒ ክኢሉ ከዓ ንሱ መሲልካ? ሕጂ ኮይነ ክዝክሮ ከለኹ ኣብዚ ዓዲ ምሽ ናይ ኮሜድያን እሸቱ ድንቂ ልጆች ዝብል መደብ ኣለዎ። ከም ሓደ ዓቢ ፕሮጀክት ሒዞ ዘሎ ንሱ ኣብ ሰሙን ሓንቲ ግዜ ዝቐርብ መደብ ማለት እዩ። ትማልቲ ንሕና በፂሕናዮ ዝነበርና ንሶም ከዓ ሓደ ዓቢ ፕሮጀክት ገይሮም ዝሰርሕሉ ዘለዉ ኣብ ታሕቲ ዘለዉ ህፃናት ማለት እዩ። ነዚ መሰረት እዚ ሒዝና ነርና ንሕና ከም ሰባት ማለት እዩ። ተረዲእካ? እዚ ተሓዲግና ሕጂ እዚ ዘየለ ምሳኻ ሓደ ክሳራ ዝስምዓካ ማለት እዩ። ምናልባት ህፃናት እንታይ ዓይነት ኣስተዋፅኦ ይገብሩ ኣብ ሕብረተሰብ ንስኻ ዝያዳ ስለ ትፈልጦ ማለት እዩ። ንሳንዲያጎ በዚኣ ብጣዕሚ እየ ዝዝክሮ። እታ ሰበይተይ ብድሕሪት ኣላ። ጸዊዓ እታ ጓልካ ኣብዚ ኮፍ በለ በላ። እንታይ ኢለ? ኖ፣ እዚኣ ሓንቲ በዛ ሓቢጣ ስለ ዘላስ በዚኣ ኸዓ የሕብጡኻ። እሞ ኸ? ሽዑ ኣፍሪቃዊ ከንፈር ይኾነልካ። ብመጀመርያ ኣነ ንግርማይ ሳንዲያጎ ዕድመን ጥዕናን እየ ዝምነየሉ። ምክንያቱ መጠን ናይ ዕድሚኡ እዩ መጠን ናይ ሓሳባቱ። ዋላ ወዲ ሚእትን ገለን ዓመት ኮይኑሲ ኣፕዴት ዝኾነ ሓሳባት እዩ ዝህበካ። ምስ ቴክኖሎጂ ይኸይድ፣ ምስ ስነ ፍልጠት ይኸይድ፣ ምስ ጂኦግራፊ ይኸይድ፣ ምስ ኮሜዲ ይኸይድ፣ ምስ ጥበብ ይኸይድ፣ ምስ ማሕበራዊ ህይወት ይኸይድ፣ ምስ ኩሉ፣ ምስ ምንታይ እሞ ዘይከይድ? ብዙሕ ነገራት እዩ። ርግጸኛ እየ፣ ሓደ ዘረባ ዝተዛረቦ ሳንዲያጎሲ ናይ ብዙሕ ማሕበራዊ ህይወት ከዕሪ ክእል፣ ከዘናግዕ ክእል፣ ከስተንትን ክእል፣ ብዙሕ ነገራት ማለት እዩ። ምናልባሽ እቲ ሳንዲያጎ ዘቕርቦ ቶክ ሾው ሲ ከምዚ ትራንስሌት ኮይኑ ናብ እንግሊሽ ተዝኸይድ ነይሩ ሲ፣ ዋላ ምስ ናይ ዓለምና ዘለዉ ኮሜድያን እውን ሲ ኣይምሰነፈን እብል። እንሻሎስ ኣይምሓመቐን እብል። ግን ናትና ብትግርኛ ስለ ዝኾነ እምበር፣ እቲ እሱ ዘውፅኦ ሓሳባትን ዘዘናግዖን ሲ ኣዝዩ እዩ መሳጢ ማለት እዩ። ስለዚ ኣነ ንሳንዲያጎ ክብሎ ዝደሊ እንድሕር ደኣ ዝርእየኒ ኣሎ፣ ከምቲ ንዓና ሞራላዊ ሓገዝን ስንቅን ሂብካ ኣብ ሞያና ዝያዳ ተተባቢዕና ንኽንሰርሕ ትትስፈወናን ወይ ከዓ ትመኽረናን ዝነበርካ ወይ ኣብ ጎንና ዝነበርካሉ እዋን፣ ንሕና ድማ ኣብዚ ሕጂ ዘለኻዮ እዋን ኣብ ጎንኻ ኣለና ማለት እዩ። ናይ ዩቲብ፣ ብዩቲብ ተኸፊቱ ከም ሳንዲያጎ ኢንተርቴይንመንት ወይ ከዓ ሳንዲያጎ ኦፊሻል ተባሂሉ ኣብ ዩቲብ እንተዝኽፈተልካ እሞ፣ ንስኻ ዘምጻእካዮ ዕላልን ሓሳባትን ድማ ኣብኡ እንዳተሰቕለ፣ ፍርያትካ ናብ ዘሎ ንኡስ ወለዶ ክሓልፍ ትምኒተይ ማለት እዩ። በዓል ምሉእ ተስፋ እየ ከዓ ክኸውን እየ ከዓ ማለት እዩ። ካልእ እዚ ዝበልኩ እየ። ኣዝየ ዘፍቅሮ ዝፈትዎ፣ ከም ኣቦይ ደይኮነስ ከም ዓቢ ሓወይ ኮይነ ዝርእዮ እየ ንሳንዲያጎ ግርማይ። ስለዚ ናብዚ ሞያ እዚ ተመሊሱ ነዚ ዘሎ ወለዶ ከዘናግዖ፣ ክምህሮ፣ ኩሉ ነገራት ክገብር ማለት እዩ። ምክንያቱስ ደይምህላው ናይ ሳንዲያጎስ ንሕና ንኸስር እምበረይ ሳንዲያጎስ ኣይከስርን እዩ ማለት እየ። በዚ ኣጋጣሚ ድማ ርሑስ በዓል ናጽነት ይግበረልና ንመላእ ህዝቢ ኤርትራ ማለት እዩ። Thank you። ብዙሕ ብዙሕ ኮሜድያን እንታይ ይብል ኣነ፣ ኮሜድያን ከምዚ ኣነ ኣምላኽ እንተ ዝከኣል እንተኾይኑ ነቶም ከም በዓል ሳንዲያጎ ዝኣመሰሉ ኮሜድያን፣ እቲ ጽሑፋቶም ከምዚ ካብ ጭንቀትካ እዩ ክሳይ ዝገብረካ። ምናልባት ኣብ ሓደ ሕማቕ ሲትዌሽን ኣለኻ ንበል፣ ዝኾነ ነገር ሕማቕ ክትገብር ትሓስብ፣ ናይ ሳንዲያጎ ጽሑፋት ተንቢብካ ግን ይመልሰካ እዩ። በቃ ናብ ውሽጥኻ እዩ ዝመልሰካ፣ ነብስኻ ከም ተፍቅር እዩ ዝገብረካ። ስለዚ 100 ዓመት ክነብረለይ ይደሊ ሳንዲያጎ። እንተኽኢሉ ካላ ካብቲ ዕድመይ መቒለ ምሃብክዎ ነይረ ክነብረልና። መንእሰያት ካብዚ ዘለዎም ቅዛነት፣ ካብዚ ኩሉ ዘሎ ሃዋህው ገለ፣ ንህይወት ኣቕሊሎም ክርእይዋ ምእንቲ ሳንዲያጎ ቀመም እዩ ነዛ ዓለም፣ ብፍላይ ንዓና ንኤርትራውያን። ስለዚ ተዝምለሰና ደስ ይብለኒ። ክንከስሮ ኣይደልን እየ። በዚ ዘለዎ ክጠፍእ ደስ ኣይብለንን። ኩሉ ግዜ ይሓስብ እየ ብዛዕባ ሳንዲያጎ፣ ቀጻሊ ይሓስብ። እንታይ ኮይኑ እዩ ሳንዲያጎ ጠፊኡ? ብዛዕባና እስከ ዝኾነ ማሕበራዊ ህይወት ገለ ኣጋኒፍዎ ክኸውን ይኽእል እዩ። ብዛዕባና ከይሓስብ እንድዩ እየ ዝብል። ምክንያቱ ንናፍቆ ኢና ንሕና፣ ንደልዮ ኢና። እንጂ ንጥቕመይ ክብል ክምለስ፣ ናብ ስርሑ ክምለስ። ስነ ጥበበኛ ግርማይ ዮሃንስ ሳንዲያጎ፣ ብልቢ ኢና ንፈትወካ፣ ብልቢ ኢና ነፍቅረካ። ብሓቂ ኣብ ናይ ንእስነት ግዜ ሓደ ካብቶም ንናይ ስነ ጥበብ ሃገርና ኮስኲሱ፣ ኣተባቢዑ ኣብዚ ከም ንግደሰሉ ገይሩ፣ ብፍላይ ኣብ ናይ ቅነ 24 ግንቦት ኩሉ ግዜ ንኽንዝክረካ ዝገብረና ሓደ ሓይሊ ዘለዎ ነገር ፈጢርካልና ኢኻ እሞ፣ ኣብቲ ናይ ጥበባዊ ስራሓትካ እውን ሕጂ ብዓቢ ሞራል ክትመጸና፣ ንሕና ኣነ ንዓኻ ሞራል ንኽህበካ ዝኽእለሉ ምኽንያት ዘይክህሉ ይኽእል እዩ። ምኽንያቱ ንስኻ መሊኡ ዝፈስስ ሞራል እንከለካ፣ መሊኡ ዝፈስስ ሓቦ እንከለካ፣ መሊኡ ዝፈስስ ከኣ ናይ ጥበብ ጥበባዊ ብቕዓት ርቀትን እንከለካ፣ ንሕና ንዓኻ ከምኡ ንኽንብለካ ዘየኽእል እዩ። እንተኾነ ግን ከም ኣቦን ወድን፣ ከም ዓቢ ሓውን ከም ንእሽተይን፣ ከም መማኽርቲ ኢልና እውን ክንገልጾ ንኽእል። ከምኡ ግን ምሕጽንታና ከነቕርብ ግን ከም ብናይ ይቕሬታ መንፈስ ግን ከኣ ከነተባብዓካ ደስ ይብለና። ኣብ ቀረባ ግዜ እውን ኣምላኽ እንተፈቒድዎ ኩሉ ህዝቢ እውን ናቱ ደገፍን ኣስተዋጽኦን ገይሩ ብናትካ ኢንተርቴይመንት ናብ ህዝቢ ትቐርበሉ መንገድታት ተፈጢሩ ኩሉ ግዜ ሰሙናዊ፣ መዓልታዊ፣ ዕለታዊ ካብ ገጻትና ካብ ኣእምሮና ክሳብ ሕጂ ዘይሃሰስካ ዘለኻ መዓልታዊ ንኸይትሃስስ ዝገብረካ ጥበባዊ ስራሕካ ንኸነስተማቕር ዝገብረና ናትካ ሱታፌ የድልየና ኣሎ እሞ ርሑስ በዓል ቅንያት ናጽነት ክኾነልካ እናተመነኹ ንመላእ ህዝቢ ኤርትራ እውን ርሑስ በዓል ቅንያት ናጽነት እንቋዕ ኣብቅዓና እንቋዕ ኣብጽሓና ይብል። የቐንየለይ። በዚ ኣጋጣሚ ናቲ ዩቲዩብ ገይሩ ነቲ ተዓዛባይ ስራሓቱ ዝሃርፍ ከምቲ ልሙድ ዘልመደና ክመጸና ምሕጽንታ የቕርብ። ቀጺለ ግርማይ ሳንዲያጎ እንተ ኢለ ኣብ ኩሉ ዝተዓደለ በሃል ስነ ጥበባዊ እሞ በዚ ኣጋጣሚ እዚ ዘልመድካና ኣይትኽላእ። ደጊምና ንጽበ ኣለና። ብፍርያትካ ስለ ንዓቢ ብሞራልካ ስለ ንሕይል ከኣ ተመሊስካ ናብ ስራሕ ክትመጸና ብምሕጽንታ ይላቦ ማለት እዩ። ምሂዝካ ብስዕስዓት ትግርኛ እዩ። እዚአን እተን ሳዕስዒት። ክቡራት ተዓዘብትና፣ ንሎሚ ዝበልናዮ መደብ እዚ እዩ ነይሩ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ነዚ መደብ እንተፈቲኹሞ ላይክ ምግባር፣ ናብ ኩሉ ክባጻሕ ሼር ምግባር፣ ብቐንዱ ከኣኒ ቤተሰብ ናይዚ ቻነል ክትኮኑ ሳብስክራይብ ግበሩ ኢኹም። ስለ ምክትታልኩም ኣዚና ነመስግን። ሰላምኩም ይብዛሕ። ተዓወት፣ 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 ተዓወት።